ሀገራት በተናጠል ተናገር ያለው ምክር ቤት መስራት ከፈለገ ግን ለአሜሪካ፣ ለቻይና፣ ለራሻ፣ ለአውሮፓ፣ ለአፍሪካ እባካችሁን ሸምግሉንና መፍትሄ አምጡልን። ይሄው ጥያቄያችን እኛ አሁን ሸመግልላችኋለን ሰላም ያስፈልጋል እያሉ ማዘናጋት ከሆነ ግን ብዙ የሚሄድ አይመስለኝም ጉዳዩ። ሕጂ እንታይ ዝብል ዘሎ ብዙ ግዜ ሰሜና ኢና ንኣሜሪካን ራሽያን ቻይናን ኩሎም ዓበይቲ ሃገራት ኤውሮጳ ሸምግሉና ነዚ ጉዳይ ዝፍትሕዎ ኢሎምና ኣለዉ ግን ብዙሕ ተገዳስነት ግን ኣይሃቡንን ኣለዉ ዝብል ዘሎ ምክንያቱ ከመይ ገይሮም እዮም ክሽምግልዎ ማለት ክሽምገል ዝኽእል ጉዳይ ኣይኮነን ንልኡላዊ ሃገር ኣብ ደገ ባሕሪ ብሓይሊ ክወስድ ትኽእል ኣለኹ ወይ እውን ሃቡኒ ተባሂልካ እንታይ ኢሎም እዮም ከሸምግሉካ ሽምግልና ኩሉ ግዜ መትከላት ናይ ሃገራት ምስ ሓለኻ ሽምግልና ክፍጠር ዝኽእል ስለዚ ብገንዘብ ከፊሉ ክጥቀም ከም ዘይክእል ፈሊጦም ኣለዉ ናይ ገንዘብ ሕቶ ወይ ናይ ቁጠባ ሕቶ ከም ዘይኮነ ብኻልእ ድማ እቲ ዝሓቶ ዘሎ ምናልባት እዚ ፀረ ኤርትራ ዝኾነ ፖለቲከኛ ግን ንምንታይ ከምኡ ኢሉ ኣብ ገለ ክፋል ዝበሎ ስምዖ I know there's been discussion here about Ethiopia's desire for a seaport. Obviously, we don't change international boundaries almost ever. Where a landlocked country has the right to use a port and have access to it and to not have tariffs on goods going out or going in. And I would think it'd be a step toward peace if Eritrea would agree not to give up any of its territory, but also not to charge tariffs. ሕጂ እንታይ ይብላ ኣሎ እዚ ሓደ ካብቶም ኣባላት ባይቶ ናይ ኣሜሪካ እዩ ኣባላት ናይ ኮንግረስ እዩ ፀረ ኤርትራ እዩ ብከምኡ ዝፍለጥ እዩ እንታይ ዝብል ዘሎ ኣብይ ኣሕመድ ኣብ ደገ ባሕሪ ይደሊ ኣለኹ ይብላ ኣሎ ግን ማለት ዓለም ለኻዊ ሕጊ እንታይ ምዃኑ ዝፈልጥ እዩ ዓለም ለኻዊ ሕጊ ብፍጹም ላይክ ነቨር ኣየፍቅድን እዩ ንዶብ ናይ ሃገራት ዓለም ለኻዊ ዶብ ወይ እውን ናይ ሃገራት ዶብ ሒሱ ኣብ ደገ ባሕሪ ንክረክብ ዘፍቅድ ሕጊ ከምዘየለ ኣሜሪካ ድማ ብፍጹም ንከምዚ ክትሕግዝ ከምዘይክእል ይርድኦ ድዩ እዩ ዝብል ዘሎ ስለዚ ኣሜሪካ ብሚድያ ገፃ ብዝኾነ ይኹን መንገዲ ንዓቢ ክድግፈ ይትኽእል እያ ብድሕሪ መጋረጃን ከምቲ ክብላ ፀንሐ ኪድሓን ድሕሪ ሰሊጥካ ፈትን ክብልዎ ከም ዝኽእሉ ፍሉጥ እዩ ምክንያቱ ነቲ ጉዳይ ናይ ኢትዮጵያ ኣብዚ እዋን እዚ ኣሜሪካ ሸለልያ ኢላቶ ዘላ ኢማራት እዩ እቲ ኣብ ትሕቲ ኣሜሪካ ኮይኑ ነቲ ኣጀንዳ ዝብድብድ ዘሎ ኢማራት እዩ ኢማራት ድማ ረብሓናቱ ናብቲ ናበይ ክኸይድ ከም ዘሊ ኣብ ዓሰብ እንታይ ይዘሊ ከም ዘሎ ኣብ ኤርትራ እንታይ ይዘሊ ከም ዘሎ ርዱእ ዝኾነ ኩነታት ኣሎ ክንብል ንኽእል ስለዚ በቲ ኩነታት ምናልባት ኢትዮጵያ ክትሓቶ ትኽእል ይብላ ኣሎ ኣብ ደገ ባሕሪ ስለዘይብላ ከም ኣብ ደገ ባሕሪ ዘይብላ ነቲ ካብ ባሕሪ ክጥቀመሉ ትኽእል ወደባዊ ኣገልግሎት ዋጋ ክጎድለላ ወይ እውን ቀረፅ ዘይብሉ ክኾነላ ክትሓትት ትኽእል እያ እምበር ሃብኒ ክትብል ኣይትኽእልን እያ ግን ኤርትራ ድማ መልሲ ይቦም ነይሮም ነዚኣ ኣቀናቢሮም ሰሪሖሞ ዘሎ Massawa was a free port to Ethiopia. This was declared early 1991. We believe these ports should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes that there is a country landlocked and one has gotten access to the sea, why shouldn't the complementarity of the interests of both countries demand or dictate the free use of these ports? And with globalization ከም ትሪእዎ ዘለኹም እዚ ድሕሪ ኣብቲ ግዜ ኩናት ናይ ወያነ ኣብ ዝነበረሉ ግዜ ዝተዘርበ ዘረባ እዩ ዓሰብ ናፃ ወደብ ነይሩ ባፅዕ እውን ናፃ ወደብ ነይሩ ንኢትዮጵያ ጥራሕ ዘይኮነስ ንካልኦት እውን ብፍላይ ድማ ንኢትዮጵያ ኣብ ደገ ባሕሪ ንዘይብላ ኣብ ደገ ባሕሪ ዓፂና ከልኪልና ክንሃስያ መደብ ሓልዩና ይፈልጥን እዩ ካብ 91 ጀሚርና ድማ ከም ድሌቶም ንክጥቀምሉ ነፍቅደሎም ነርና እንኮላይ ኣብ ግዜ ኩናት እዩ ዘነፅር ዘሎ መርገፅናቱ መፂኦም ክጥቀምሉ ዝኽልክሎም ሓይሊ ከም ዘየለ እዩ ዝነግር ዘሎ ስለዚ እቲ ውዱእ ዝኾነ ነገር ከምዚኣ ንሪያ ዘለና ኢና ግን ናብ ካልእ ነገር ምጥምዛዙ ከም ንቡር ተወሲዱ ስለ ዘሎ እዩ ነዚ ነገር እዚ ንምጥምዛዝ ካልእ ፍሉይ ብልሒ ዘለዎ ሰብ ሰዲዶም ኣለዉ ንስኻ ስምዖ ኣብዚ ሳስ በላይ ከም ፀንሐ ታይሉ ጅቡቲ ካባና 3 ቢልዮን 2 ቢልዮን ይወስዱ ኣለዉ ዓሰብ ነልማዕዮ እሞ ጅቡቲ ጥራሕ ካብ ትጥቀምስ ንስኹም ተጠቐሙ ኢልና ጅቡቲ ሓላል ይገበረላ ንጅቡቲ ክርጎድእ ኢልናስ መልምዖ ወደብ የለን ኢሉ ርኢኻ ኢኻ ሕዚ ኢሳያስ ሽዑ ተሰሚዕሃስ ገፁ ተዝኽወል ነይሩ ኤርትራዊ መሰለካ ብዛዕባ ኤርትራ ክዛረብስ ኤርፖርት ወለድ ይበሃል እዩ መንገዲ ዝበሃል ኣሎ ካብ ጋሕቴ ላይ ብ700 ናቕታ ገዚኻ 2,000 ናትሸጠ
ድንገት ከማኽረስ ተፀውዖ ዓዲ ጉዳይ ዝትንትን ዝመስል ናይ ዓለም ህንድለት ዝትንትን ሓሰብ ጠፊ ሓሰብ ዓፋር ትነባር ግደ ፍረምት ዓፋር ይነበር ሕዚ ኣብዚ ኸዱ ኩሉ ቦታ ናይ ኤርትራ ዓፋራት ይብሉ መራሕቶም ኣብዚ ስለ ዘሎ ንጎሳ እወ ንጅቡቲስ መሓላለያ ግበረላ ልካስ ህዝብኻ ወደብኻ ምእንቲ ኢትዮጵያ ሰትሪዎ ኣለኹም እዚኦም ዓጢቖም መፂኦም ከም ዘለዉ ክንምንታይ ምስ እዛ ኣርእስቲ ሳሱላ ዘሎ ገለ ኣነ ተቃውሞ ገይረ ነይረ ጅቡቲ በዓለ ድያ ትፈልጥ ኤርትራ ብረብሓ ክትከይድ ኣለዋ ኢለ ነይረ ግን በዓል እዚ ዝብሉ ዘለዉ ንረብሓ ህዝቢ ኤርትራ ኣይኮነን ዊ ኖው እቲ ገይም ኢማራት ትፃወተሉ ዝነበረት ንምንታይ ምዃኑ ኢማራት መፂኣ ኣብኡ እንታይ ክትፃወት ከም ትኽእል ዝነበረት ድማ ርዱ እዩ ስለምንታይ ተሰጊጓ ምክንያቱ ኢማራት እንታይ ዓይነት ሃገር ምዃና ካብ ሃገራዊ ወፃኢ ኢማራት ኣትያ ዘጣየት ሃገር ከም ዘየላ ስለ ንርኢ ዘለና እዩ ስለዚ እቲ መደብ ኣብ ቦሳሶ ዝገብርዎ ዘሎ ሕጂ ወይ እውን ኣብ የመን ዝገብርዎ ዘሎ ኣብ ሱዳን ዝገብርዎ ዘሎ ኣብ የመን ኣብ ሊብያ ዝገብርዎ ዘሎ ክንርኢ ከለና ኢማራት ኣብ ኤርትራ እንታይ ዓይነት መደብ ሒዞም ከም ዝነበሩ ከመይ ጌርካ ውሽጣዊ ፖለቲካ ናይቲ ሃገር ነቲ ዘለካ ቦታ ተጠቂምካ ነቲ ሃገር ኣብ ምምቕቓል ነቲ ሃገር ፋሕብትን ኣብ ምእታው ኩናት ኣትሕድ ኣብ ምግባር ደኣዩ ስርሖም እምበር ምዕባለ ስራሕ ከም ዘይኮነ ንምዝመዛ ብዋጋ ናይ ሃገራት ዝፃወት ዘሎ ብሓዊ ዝፃወት ዘሎ ሃገር እዩ ስለዚ ኢማራት ኣብ ኤርትራ ናይ ልምዓት መደብ ከም ዘይነበራ ፍሉጥ እዩ ንጅቡቲ ድማ ብርግፅ ንኤርትራ ከተማ ዓብሊላ ዘይኮነ ንጅቡቲ ኣውዲቓ ንኤርትራ ድማ ኣብ ውሽጣዊ ሓደጋ ንክትወስድ ደኣሉ ዕላማ ናታ ነይሩ እምበር ንዓሰብ ኣማዕቢላ ንኤርትራ እናረብሐት ምስ ኤርትራ ብሽርክነት ክትሰርሕ መደብ ከም ዘይነበራ ኣብ ሶማልያ ትገብሮ ዘላ ንሪኦ ኣለና ኣብ ካልእ ሃገራት ትገብሮ ዘላ ድማ ንሪኦ ኣለና ስለዚ እዚ ሰብ መፅኡ ዘሎ እንታይ እዩ ኣብ መንጎ ኤርትራን ኣብ መንጎ ኤርትራውያንን ምስቲ መንግስቲ ዘሎ ኣብ ሕጂ ዘሎ መድረኽ ፀገም ንምፍጣር መፅኡ ዘሎ እዩ ንህዝቢ ትግራይ ንክልተ ዓመት ከም ሕሱም ሓውን ሓሰርን ፋሕብትን ይትይሉ እታ ጉዳይ እትያ ምስ ሞተቶ ኣብይ ኣሕመድ ከም ትሪእዎ ዘለኹም ሓድሽ ደብስታ ሓድሽ ክዳ ሓድሽ ካምቻ ሓድሽ ማልያ ሂቡ ፊት ተዛረብ ተነስነስ ኢልዎ ኣሎ መፅኡ ድማ ንኤርትራውያን ከመይ ጌርካ ኢንስቲጌት ትገብር ነቲ ፀገም ከመይ ጌርካ ተግልዖ ራይት ናው ብሉላውነትና ዝመፀና ኣካል ኣሎ ስለዚ ብዛዕባ እቲ ካልእ ኣብ ናይ ኤርትራ ምስ መንግስቲ ኤርትራ ዘለካ ዲስካሽን ሰከንደሪ እዩ ርስኻ ሰረቲ ኮይኑ ማንም ኤርትራዊ ወላ ዲቕ ዝበለ ተቃወማ ይኹን ኣብዚ እዋን እዚ ኤርትራ እተገድሶ እንድሕሪ ኮይና ንምንታይ ይዛረበሉ ፅቡቅ ገይሩ ይትፈልጥ በዚ ናቶም ኩነታት ንተዓሻሸ ሰባት ኣይኮነን እቲ ገይም ናበይ ምዃኑ ፈሊጥና ኣለና ንኤርትራውያን ከመይ ጌርካ ትመቓቐል ግን እዚ ገይም እዚ ንነዊሕ ዓመታት ስለዝተፈተኑ ምናልባት ኣብይ ኣሕመድ ንዓና ዝበለፀ መራሒ ናይ ኢትዮጵያ ኢለኩም ኣለኹ ምክንያቱ ኢትዮጵያ ንኤርትራ ምሉእ ከጥፍእ ከም ዝደሊ ብዘይቃል ዓለም ስለ ዝዛረብ ኤርትራውያን ድማ ብዝኾነ ይኹን መንገዲ በቲ ናቶም ሕሱር ዝኾነ ፕሮፓጋንዳ ክወድቁሉ ይክእሉን እዮም ስለዚ ኩሉ እቲ ንሪኦ ዘለና ዳርጋ ኩለንተን ኣብ ካዝና ዝነበራ ጥያይት ናይ ፕሮፓጋንዳ ሓደ ብሓደ ይጥቀሙለና ኣለው ንርኢ ኣለና ኣብዚ እውን ንስማዕ ሽዑ ናብ ግብፂ ክሰግር ጉልበት ነው የወሰድነው ያስከበርነው ብለው ይናገራሉ። ያ ጉልበታቸው አሁን አለ ወይ? በነገር ላይ ቡክኔ በጣም የሚደንቀኝ ነገር አሸንፈን የወሰድነው እያሉ የሰጣቸው ግን ቲፒኤልኤፍ ነው። ቲፒኤልኤፍ ነው ተሸናፊው። ተሸናፊ ቲፒኤልኤፍ ነበር እንዴ? አሸንፈን የወሰድነው እያሉ ከሆነ ተሸናፊ ደርግ ነው። የሰጠው እኮ ቲፒኤልኤፍ ነው። እሺ ቲፒኤልኤፍ ብዙ ፕሬሸሮች ነበሩበት ብለን እንመን። እሺ ያን አድርጎታል። ግን ራሳቸው ቲፒኤልኤፎች እንኳን ይሄንን አይቀበሉትም ነው ማለት። ለምንድን ነው? በነገር ላይ ከተዋጉ በኋላ 1998 እስከ 2000 ድረስ ባለው ጊዜ ሚስጥሮች ምናምን በደንብ መውጣት ጀምረው ነበር። ያው የተጣላ እንደ ልቡ ስለሚያወራ በደንብ ሁለቱን ዓመት ለሪፈረንደም ጊዜ ስጡን ያሉት አለ ሊያላምዱን ይፈልጉ ነበር። ያው እነሱ አሸናፊ ስለሆኑ እንደ ልባቸው ስለሆነ የሚያወሩት ሊያላምዱን ይፈልጉ ነበር። ምንድነው ለማላመድ መፈለግ ማለት? እዩትና ድንበሩን ከፍተን ስንነግድ ምን ስንል ገንዘብ ስናገኝ ምን ይሆናል? ክፍት ሲሆን ካለኛ መኖር እንደማይችሉ ያውቁና ይረዱና መለያየትን አይመርጡም ብለው ያስባሉ ብለው ነበረ። እኛ ግን ጉልበታችን አስከበር ነው ይላሉ ማለት ነው። ሕጂ እዚ ርእይዎ እጂ በሊሕ ኮይኑ ይመፅእ ዘሎ እንታይ ዝብል ዘሎ ኤርትራውያን ናፅነትና ብጉልበትና ኢና ረኺብናዮ ብሓይልና ኢና ብቕልፅምና እወ ማንም ዝመጠወልና የለን ብጉልበትና ኢና ረኺብና ናፅነትና ሕጂ እንታይ ክገብር ደልዩ እቲ ገይም ናቱ ረሳሕ ገይም እንዲ ግን ኤቭሪባዲ ነውስስ ዓሻ እንተዘይኮንካ ነዚ ገይም እዚ ብቐሊሉ ኢኻ ከተንብቦ ትኽእል እንታይ ዝብል ዘሎ ንህወሓት ክፀርፉ ኢሎም ኮይንኩም ዝብል ዘሎ ህወሓት ኮይኑ ናፅነቶም ሂቦም ስለዚ ብጉልበትና ኢና ረኺብና ክብሉ ከሎ ኤርትራውያን ንህወሓት ክፀርፉ ኢሎም እዮም ኣብ መንጎ ነቲ ፅምዶ የፍርስ ኣለኹ ኢሉ እንድዩ ቤላ ተካለይ ተሓዲሩ ነዚያ መኺረ ሽጠረ በቃ ስማርት ኮይኑ ብክመፅእ ይፈቲኑ ኤርትራ ብጉልበታ ረኺባ ነዚያ ዲበይ ዝገብር ሰብ እውን የለን
ኤርትራ ብጉልበታ ናጽነት ረኺባ ጥረት ኣይኮነስ ኣብቲ ኢትዮጵያ ዝተገበረ ኩነታት እውን ህወሓት ኣዲስ ኣበባ ካኣቱ ዝሓገዘቶ ሰያ ነይራ ንህወሓት ስለ ንፈትዎ ወይ ፍሉይ ፍቅሪ ናይ ህወሓት ስለ ዝነበረና ደይኮነ ኤርትራ ስትራቴጂካዊ ረብሓናታ ስለ ዝነበረ ስለዚ እቲ ዝብልዎ ዘሎ 2 ዓመት ንሪፈረንደም ክናዋሕ ኤርትራውያን እዮም መሪፆም 2 ዓመት ህዝቢ ኤርትራ ተዳልዩ ንማሕበረሰብ ዓለም ይሚኑ ብዘይ ፍቃድ ናይ ኢትዮጵያ ብዘይ ምረቃ ናይ ኢትዮጵያ ብዘይ ዝኾነ ይኹን ብለሲንግ ናይ ኢትዮጵያ ክንገብሮ ስለ ዘለና ን2 ዓመት ክፀንሕ ኣለዎ ምንታን ህዝቢ ኤርትራ ተረዲይዎ ሪፈረንደም ንክገብር ተባሂሉ ንሱ ግን እንታይ ይብላ ኣሎ መራሕቲ ናይ ህወሓት ኣብ ድሕሪ ኩናት ናይ ወያነ እቲ ምስጢር ከውፅኡ ከለዉ 2 ዓመት ዝሃብናዮም ኤርትራውያን ምስ ኢትዮጵያ ምስ ነገዱ ናፅነት ኣየድልየናን ኢሎም ንክኣምኑ ምክንያቱ እቲ ንግዲ ምስ ረኣይዎ በይኖም ከዋፅኦም ከም ዘይክእል ምስ ፈለጡ ተመሊሶም ምስ ኢትዮጵያ ክንሓብር ኢና ክብሉ ይኽእሉ እዮም ካብ ዝብል ገምጋም ኢና 2 ዓመት ኣፍቂድና ኣለዎም ስለዚ ንሕና ኢና ብላዕሊ ነርና ትሪእዎ ርስሓት እዚ ግን ንማንም ዕሸል ከደናግር ዝኽእል ኣይኮነ ምክንያቱ 34 ዓመት ዝኸደ ናፅነት ናይ ህዝቢ ኤርትራ እጂ ንስኻ ኣብ ሚድያ መፂኻ ውሕዱን ብዙሑን ስለተዛረብካ ዝቕየር ክህሉ ኣይኮነን ንቐፅል ካብዚ ምቕፃል እቲ ኩነታት ዘሎ ናበይ ይኸይድ ኣሎ 2025 Cairo's Desert Air was charged with anticipation as Eritrean President Isaias Afwerki arrived at Cairo International Airport. This was no ordinary state visit. It was a calculated move in the high-stakes game of Horn of Africa geopolitics. Afwerki's presence, following a year of summits and reciprocal visits, came just after Ethiopia's prime minister called for international mediation over sea access, directly implicating ስለዚ ኣብ መንጎ ኤርትራ ውድድር ዘይኮነ ከዓ ርሱን ዝኾነ ውድድር ንኤርትራ ዓብ ረብሓ ከም ዘለዎ ስለ ዝንገር ኤርትራ ድማ ፅቡቅ ዝኾነ ምንቅስቃሳት ብምግባር ነቲ ዘሎ ኣብ መንጎ ክልቲአን ብኮ ተጠቂማ ናታ ረብሓ ንምቕዳም ትኸይድ ኣላ ኢትዮጵያውያን ድማ እዚያታ ክትዕብዶም ደልያ ዘላ ባይነት አይኖሩም እንደምታውቀው ደግሞ በቅርቡ ወደ 4 ቢሊዮን ዩሮ የግብጽ መንግስት ከአውሮፓ ህብረት አግኝታለች ገንዘብ ስለዚህ የአውሮፓ ህብረትም ቢሆን ይህንን ገንዘብ ምክንያቱም በአንድ ጊዜ አይደለም ይህንን ገንዘብ የሚሰጧቸውና ያን ገንዘብ እንድታጣም ሊሆን ይችላል ብለን ነው የምናምነው እና እዚህ ጋር ግን አሁን ቀደም ሰናገር የነበረው ነገር ነበርና አሰብ ላይ አሁን የአስመራ እጅንታይ ዝብል ዘሎ ኤውሮፓዊ ሕብረት ቢልዮናት ገንዘብ ክሕግዞም ምዃኑ ነጊሩሎ ስለዚ ብሓፈሻ ኢትዮጵያ ንግብፂ ንምቕርቃራ ንግብፂ ንምንፃላ ዝግበር ዝነበረ ፃዕርናቶም ኮንቶ ከም ዝኾነን ዝኾነ ዲፕሎማስያዊ ፃዕርናቶም ድማ ምናልባት ብመንገዲ ኤውሮፓ ዲ ብመንገዲ ካልእ ጌርና ንግብፂ ናብ ኤርትራ ክትገብሮ ትኽእል ፈተነታት ኩሉ ወይ እውን ኤርትራ ክትሕግዞ ትኽእል ንሕና ጻዕጽ ብምግባር ነቲ ናይ ማሕበረሰብ ዓለም ንግብፂ ዝሕግዞ ዘሎ ጠጠው ንኸብሎ ክንፅዕር ኣለና ዝብል ዓይነት ፈተነ ኢና ንርኢ ዘለና ደናገጡ ምንድነው የኢትዮጵያን ጡንቻ የኢትዮጵያን ክብደት እውነቱን ለመናገር ኤርትራኖች የማይችሉበት ደረጃ ደርሰዋል ሀገሪቷ ላሽቃለች ተርቧል ህዝቡ የመዋጋትን ብቅትን የለውም ማን ነው ሞቲቬሽን የለውም ቀዳዳ ቢያገኝ እንዳይት ሹልክ ብሎ የሚወጣ ህብረተሰብ ሆኗል እንግዲህ ከስር ከስሩ ልክ እንደ ሳር ቤት የተመዘዘ ራቁቱን እየቀረ ነውና አልሲሲ ምን ያህል ሶንታይ ዝብል ዘሎ ህዝቢ ኤርትራ ኣብዚ ግዜ እዚ ንኢትዮጵያ ክዋጋዓሉ ወይ ምስ ኢትዮጵያ ዝኾነ ይኹን ክምክተሉ ኣብ ዘይክል ደረጃ ወዲቑ እዩ ማለት ድኽነት ቁጠባዊ ኩሉ ነገር ሃገር ተዳኺማ እዩ ዝብል ዘሎ that's what you think and that's what you wish ትምኒት ናቱ ሓሳብ ናቱ ባህጊ ናቱ እዩ ዝነገረና ዘሎ ሃገር ሓያል ከም ዝኾነ ፅቡቅ ገይሮም እዮም ዝፈልጡ ንሳቶም ኣብዚ ዝኸፈ ሓደጋ ወዲቖም ከም ዘለዉ ምክንያቱ ኣነ ከም እንተበልኩ ከምዚ ንኤርትራ ፎሉስ ፕሮቫዶ ንሰብ ንምሕጓስ ንገብሮ ዘለና ክመስሎም ይኽእል ግን ጀነራሊ እቲ ህዝቢ ኢትዮጵያ ዝብሎ ዘሎ ካብ ልሳኖም ከስማዓኩም እንታን there was this video ኣበላ መሲለኩም give me a second ባዕሎም ክዛረቡ ከለዉ ዝረኸብኳ ቪድዮ ነይራ መስሓቅኩም ክትኮነና ስለ ትኽእል እስከዚያ ስምዕዋ Me hungry, he hungry, he hungry, he hungry. Then don't worry. Are we hungry? Me hungry, me friend hungry, me parents hungry. All እንዳለ ዘመድ አዝማድ ሰፈሩ እንዳለ hungry. All hungry. ለሚመለከተው ይድረስ በእውነት all hungry. We country. Me hungry, he hungry, he hungry, he hungry. Then don't worry. Are we hungry? Me hungry, me friend hungry, me parents hungry. All እንዳለ ዘመድ አዝማድ ሰፈሩ እንዳለ so exactly ከምዛ ትሪእዋ ዘለኹም እዮም ኢትዮጵያ ከመይ ወሪድዎም ከም ዘሎ ይነግረኩም ኣሎ ስለዚ
أنا تأميل له نسو تأميل له everybody is hungry أبز عدزي زنقر تلو نقرو زوجن تلو أوجو نحنا كلنا بتأمي تودينا لنا يزبل زلو سلزي تهاجر أبكم يودي غاهم زلا ويون أنتي بروباغندا نحنا كنا قاعد نبلو زلنا زربا يكون ነውና አልሲሲ ምን ያህል ደፍረው ኮንሲኮንሱን ስለሚያውቁት ምን ያህል ደፍረው ተጠግተው እዚህ ድረስ ከመጡ የኛ ደግሞ ምላሽ በጣም በር ድረስ ከመጡ ይሄ ራሱ ዲክላሬሽን ኦፍ ዎር ተንኩሰው ደንበኛ ሚሊተሪ አክሽን ወስደው ነካ መለስ ያውን ነው ገባ ብሎ ፈንዳሜንታሊ የኛን ብሔራዊ ጥቅም በሚጎዳ ሁኔታ ዳይሬክት ስለዚህ ግብፅና በኤርትራን ተመጽዮም ደፊሮምና ማለት እዩ ማዓንጣ ገይሮም ሓይሊ ገይሮም ገለ ፍናን ገይሮም ኣብዚ ቀጥቃናን ተመጽዮም እንታይ ክንገብር ከም ንኽእል ናትና ቐልጾም ትፈልጥዎ እዮም ንፋኖ ክስዕር ዘይካለ ኣብ ትሽትሹ ኮይኑ ንዝሃርሞ ዘሎ ክስዕር ኩሉ ሰራዊቱን ምልሽኡን ፍሉይ ሓይሉን ኮማንዶን ኩሉ ሰዲዱ ድሮናቱን ካልእን ገይሩ ክስዕር ዘይካለ ዝኾነ ክገብር ዘይካለ ተገምቲሉ እንታይ ዝብል ዘሎ ከምዛ ንሪኦ ዘለና እያ ብሓፈሻ እቲ ኩነታት ዘስደምም እንድዩ ዘስደምም ደረጃ እዩ ዘሎ ግን ወላሓንቲ ክትብለሉ ትኽእልካ ነገር የለን because the realities ብኣፎም ብዙሕ ነገር እዮም ዝምነዩ ዘለው ብኩናት ዝሓስብዎ ዘለው ድማ ስምዑ ብዚ ተነስተ ሀሳብ መምጣትና አስመራ ላይ ምጽዋን ከመጠቀም ለኤርትራ መንግስት ትልቁ ጥቅም የሚሆነው አሰብን ሳይሆን ምጽዋን መጠቀሙ ነው። ለወታደራዊ እንቅስቃሴም ቢሆን የአሰብ ስፍራ አሉኝ እንኳን ብላ የምትላቸውን የባህር ሰርጓጅ መርከብ ስለሌላት ኤርትራ በጀልባ እንኳን ብትመጣ የኛ የድሮን ቴክኖሎጂ ከኤርትራ የድሮን ቴክኖሎጂ በጣም የራቀ ነው። ስለዚህ እሷ ነች ይበልጥም ልትጋለጥ የምትችለው ማለት ነው። ስለዚህ ወታደራዊ ስልትናቶም እዮም ኣብ ቴሌቪዥን መፅኦም ዝነግሩና ዘለው ስለዚ ካብ ወደ ባፅዒ ዝጠቕሞም ንዖምበር ዓሰብ ኣይጥቀሙሉን እዮም ስለዚ ንዓሰብ ንዓና እያ ትጠቅም ብወታደራዊ ኩናት ተጀሚሮም ድማ መራኽብ ኩናት ስለ ዘይብሎም ብናያሾ ጀላቡ ገይሮም ካብ ባፅዒ ተበጊሶም ንዓሰብ ሎጂስቲክስ ከምፅኡ እንድሕሪ ኮይኖም ደን ድሮናት ናትና ኣዝየን ዝማዕበላ ካብ ናይ ኤርትራ ላዕሊ ስለ ዝማዕበላ ክንሃርቦም ኢና ድሓን ብዙ ዘረባ እዚ ቅድሚኹም ሽዑ ግዜ ዝተዘረበ ዘረባ እንድዩ ብዙ ግዜ ዝተፈተነ እዩ ብዙ ግዜ ተሃዲድ ኣብ ቴሌቪዥን ኣብ ስክሪን መፂኻ ነገራት ከምኡ ክመስለካ ይኽእል እዩ ከምዚ ትሪእዎም ዘለኹም ግን ኣብ ዲቕ ዝበለ ፕሮፓጋንዳ እዮም ኣትዮም ዘለዉ ብፖለቲካ ብወታደራዊ ከምዛ ትሪእዎም አታክብ አድርገው የሚገቡ ከሆነ ቅድም እንዳልኩት ኮት አንኮት ፈረስ ላይ ያኔ ወጣን ማለት ነው። ያኔ የልባችንን ማድረግ እንችላለን ባይኔ ራሳቸው ለኮሱ አንቹ ፍጩ እንደሚባለው ስለዚህ ፈኸራ ተሃዲድ ግብፅ እንድሕር ምስ ኢትዮጵያ ምስ ኤርትራ ኮይኖም ስጉምቲ ክወስዱ ወይ እውን ናብ ኤርትራ ገጾም መፅኦም ንኤርትራ ክሕግዝዋ እንተደልዮም ደን ንሕና ድማ ዝከኣለና ንሕና ናትና ስጉምቲ ክንወስድ ኢና እዩ ዝብል ዘሎ ከም ትሪእዎ ዘለኹም እሳቶም ኣከመይ ዝበለ ጭንቀት ኣትዮም ከም ዘለውን ኩሉ ኦፕሽንስ ብዘረባ ዘይበፅሕዎ የብሎምን Lesson number 1. Be careful of cash. Cash is not king. It inflates away. It loses value. On average, 3% inflation. ምኽርና ገንዘብ ይዝበኩም ዘሎ መጀመርያ ኣብ ገንዘብ 5 ኣገደስቲ ምኽርታት ካሽ ብብዝሒ ተሓት ገንዘብካ ብሙሉ ካሽ ማለት ወረቐት ራይኻ ይመስለኩም ኣብ ባንኪ ጽኢልካ ባንኪ ከፊትካ ገንዘብካ እንተሎ ካሽ ይሱ ዲጂታል ፎርም ናይ ካሽ ማለት እዩ ስለዚ ኣብኡ ኮፍ ኢሉ ዘሎ ገንዘብካ ዓመታዊ 3% ብኢንፍሌሽን እናጎደለ ዝኸይድ ናይ ምግዛዕ ዓቕሙ ስለዚ ካሽ ጽቡቕ እኳ እንተኾነ ኩሉ ገንዘብካ ካሽ ምዃን ሕማቕ እዩ ከም ምኽሪ ናቱ ማለት እዩ እሱ 900 ገንዘቡ ኣብ ኢንቨስትመንት ከም ዝኾነን 10% ድማ ኣብ ካሽ ይብል ኣሎ maybe ኣነ 15% ክኸውን ይኽእል ናተይ ዝበዝሐ ገንዘበይ ግን ኣብ ኢንቨስትመንት እዩ ዘሎ ስለዚ ኢንቨስት ተጌርካ ጥራይኻ ክትዕወት ትኽእል ኣገዳሲ ድማ ንሱ እዩ እቲ ካልኣይ ፈሊጥካ ኣስተውዒልካ ክትገብሮ ዘለካ እዩ ዝተፈላለዩ ነጥብታት እዩ ዝህብ ኣብዚ ቁፅሪ 2 ዝብላ ድማ ኣብ ኢንቨስትመንት ክትመሃር ክትክእል ኣለካ ስቶክ ማርኬት ክርዳእካ ክኽእል ኣሎ ስቶክ ማርኬት ተረዲእካ ጥራይኻ ድማ ውፅኢት ከተምፅእ ትኽእል ምክንያቱ ኦን ኣቨሬጅ ገንዘብካ ካብ 8 ክሳብ 10% ክዓቢ ይኽእል ኣብ ፕሮግራም ናትና ድማ ከምኡ ኢና ንብል ኣብ ክሪፕቶ ድዩ ኣብ ስቶክ ማርኬት ኢንቨስት ክገብር ዘይትኽእል ተኮይንካ ብዙሕ ክሳራ ከጋጥመካ ከም ዝኽእል እዩ ዝነግር ዘሎ ስለዚ ኣብ መወዳእታ if you don't learn to invest ኣብ ቁጠባ ናይዚ ሕጂ ዘለናዮ ምስቲ መንግስታት ናይ ኤውሮፓን ኣሜሪካን ብዙሕ ገንዘብ ፕሪንት ዝገብርዎ ዘሎ ብዙሕ ክሳራ ከም ዘጋጥመካ ኣስተውዒልካ ክትከይድ ይምዕፅን ነቲ ምኽሪ ድማ ተጠቀሙሉ ናብ ዞባና ብለውናል
Satellite images have been released confirming the activities of Eritrean military on a front along Eritrea-Ethiopia border. የኢትዮጵያ መንግስት እንደገለጸው ከሆነ መንግስት በፍጹም የውጊያ መሻት የለንም ለብዙ ሀገራትም ተናግረናል ብለዋል ጠቅላይ ሚኒስትር አብይ አህመድ። ብሓፈሻ እንታይ እዮም ዝብሉ ዘለው ኤርትራ ብዙሕ ወታደራዊ ምንቅስቃሳት ትገብር ኣላ ብዙሕ ወታደራዊ ምድላዋት ንኩናት ይግበር ኣሎ ዝብል ፕሮፓጋንዳ ብኩሉ መንገዲ እዮም ዝዝርግሑ ዘለው ኤርትራ ኣብ ሉላዊ መሬትናታ ወታደራት ተንቀሳቂሳ ክትወረኩም ኣይኮነትን ክንወረኩም ኢና ብወድዒ ክንወረኩም ኢና ንዝብለካ ዘሎ ስርዓት ነብስኻ ክትከላኸል ምብጋሲ በናይ መልክዕ እዩ ሕማቅ ነገር ኮይኑ ዝዝረብ ዘሎ እዚ ላይ ኮነን ዝብለና ዘሎ ውጤቱ ግልጽ ነው ውጤቱ ከዛ በኋላ አይሰራም ሰው እንዴት ዩክሬን እያየ ፓለስቲኒን እያየ ስለማገዝ ያወራል ማንም አይሞትልህም አያዋጣም በቲፎዞ ውጊያ እንደማይቆም እኮ አየን ከገባን ግን ግልጽ ነው ውጤቱ አስተማማኝ አቅም ነው ያለን ማንም አያቆመንም ይሄ ግልጽ መሆን አለበት ያው ከተነሳ ውጤቱ ግልጽ ነው ውጤቱ ከዛ ከምዛትሪዎ ዘለኹም ነቲ ኩናት ክንድዚ ሰብዚ ዝተዛረበሉ ዝፈከረሉ ዝዓንደረሉ ሰብ ከም ዘየለ ኩልና ንፈልጥ ኢና ኩናት ተጀሚሩ እንታይ ከም ዝኾነት ውጽኢቱ ርዱ እዩ ምክንያቱ ኣብ ዩክሬንን ኣብ ጋዛን ዝረኣናዮ ነገር እንተለንስ እዩ ምስ መን እዮም ከኽዋጋእ ሰራዊቱ እንታይ እዮም ዝብሉ ነይሮም ቀደም ጀነራል ፊሊጶስ አባታችን ነው መካሪያችን ነው አዛዣችን ዛትሪዎ ዘለኹም እዚ ጀነራል ፊሊጶስ አቦናይ ንዓና ይዝብል ዘሎ ናይ አቢ ጀነራል እዩ ጀነራል ፊሊጶስ ሓለቃ ስታፍ ናይ ኤርትራ ማለት እዩ ስለዚ ውግእ እንተተጀሚሩ ክንውድኦ ምዃንና ክንኣልዮ ምዃንና ወይ እውን ትውግእ ኣብ ኢድና ብናትና ሓይሊ ክውዳእ ከም ዝኾነ ዝብል ዘረባ ብኩሉ እዮም ዝነስሑ ዘለዉ ሰብ ግን እቲ ኩናት መጀመርያ ንክጅምር ዝደልይዎ ዘለዉ ኩሉ ዓይነት ምድላዋት ዝገብሩ ዘለዉ ንሳቶም ምዃኖም ግን ዋላ ስታሊን እውን ኣብዚ ገሊፅዎ ነይሩ ብልጽግና ትልቅ ምሽግ እየቆፈረ ነው ይሄ በግለሰብ በሰው ኃይል አይደለም ኤክስካቫተር ዶዘሮችን አሰማርቶ አውትሶርስ አድርጎት ነው አውትሶርስ አድርጎ የመከላከያ ኮንስትራክሽን የተሳተፉበት በርካታ ብዙ ኪሎሜትሮችን የያዘ ታይምን የሚሸፍን ምሽግ እየቆፈረ ነው አፋር ካሉ ወይ መከላከያ ካሉ ታማኝ ምንጮች ጠይቋቸውና ይነግሯቸዋል ይሄን ያረጋገጥነው ጉዳይ ነው ትላንትም ዛሬም ከባድ ቁፋሮ ላይ ነው ኢትዮጵያን ማነቅ ከፈለገ ኤርትራ መንግስት እዛው ኪሎሜትር ላይ ሚሊየዛ ነው ያለው ጅቡቲና ኤርትራ በአሰብ በኩል ቅርብ ነው እዛው እና መቁረጥ ከፈለገ ይቆርጣል ባንዴ የአሰብ ግንባር የሚሌ መስመር ትልቅ ስጋት እንዳለበት ብሓፈሻ እንታይ ዝበሃል ዘሎ እቲ ዳርጋ ብኩሉ መንገዲ እቲ ኩናት ክመፅእ ከም ዝኽእል ዘተንብህ ብዙሕ ኢና ንሰምዕ ዘለና ኣብይ ኣሕመድ እቲ ዕንደራናቱ ካብ ዘረባ ብትክክል ዕንደራ ክገብር ከም ዝኽእል ዘርኢ ምልክታት ከም ዘሎ ኢና ንርኢ ዘለና ሰራዊት ናይ ኤርትራ ድማ ተዳልዩ ከም ዘሎ ኣቢ ንኩናት ይኾነኒ ዝበለ ኩሉ የዳሉ ከም ዘሎ እዩ ዝነግር ዘሎ ግን ብዓፋር ድማ ፍርህ ኣለዎ ምክንያቱ መንግስቲ ኤርትራ ብቐሊሉ ክቆርፆ ከም ዝኽእል ፈሊጡ ኣሎ ማለት ከም ኢትዮጵያ ዝኣመሰለ ሃገር ኣብ ኣዲስ ኣበባ ጥራይ ዘተኮረ ቁጠባ ዘለዎ ድማ ሓንቲ ቅላዕ ሓንቲ ህራምያ ተድልዮ እታ ድማ እቲ መስመር ጅቡቲ ኣዲስ ኣበባ ዘሎ ንዓዓ መብታኽ ምዃኑ ስለዚ እቲ ኩናት ናብ ዓሰብ ድዮም ክኸዱ ናብ ስግንጢር ድዮም ክኸዱ ዘይኮነ ናይ ኤርትራ ስትራቴጂ ሓንትን እያ እዮም ዝብሉ ዘለዉ ብብዙሕ መንገዲ ኢና ንሰምዓሳ ነቲ መንገዲ ዓሰብ ከመይ ነቲ ጅቡቲ ኣዲስ ኣበባ ዘሎ መብታኽ እዩ ምክንያቱ ናይ ቁጠባ ዓብዪ ፀቕጢ ስለ ዘሎ ኣብ ኣዲስ ኣበባ ነታ መስመር እትያ እንተበቲኽካዮ ደን ኢትስ ገነ ቢ ኬያስ ነቲ ዘሎ ምንሃር ዋጋታት ኢንፍሌሽን ዘቕባበ ብላብላ ብካልእ ገይሩ ክትኮይ ኖ ሂ ደዝን ሃብ ዳት ካይንድ ኦፍ ሎጂስቲክስ ከምኡ የብሉ ዝዓበየ መስመር ናይ ንግድናቶም ባዕላቶም ከም ዝብሎ ክሳብ 9% ካብ ኣዲስ ኣበባ እዩ ዝመፅእ ካብ ጅቡቲ እዩ ዝመፅእ ስለዚ መስመር ጅቡቲ ኣዲስ ኣበባ ኣዝዩ ነዊሕ መስመር እዩ ሻዕብያ ድማ ርግፀኛ ኮይነ ዝዛረባነ ስለ ዝፈልጠ ይኩን ግምት ናተይ ካብቲ ዘንብቦም ኣብ ክንደይ ቦታታት ክበትኮም ከም ዝኽእል ድሮ ካልኩሌት ገይርኩም ዘሎ ፍሉጥ እዩ ሜይቢ እውን ስጉምቲ ወሲዱ ክህሉ ከም ዝኽእል ምክንያቱ እቲ ዓፋር ዝበሃል ተቃዋሚ ሓይሊ ናይ ዓፋር ስለ ዘሎ ኣበይ ቦታ ነቲ ቦታ ክትበትኮ ትኽእል ከመይ ጌርካ ክትኣልዮ ትኽእል ማለት ዘረባ ኣነና ወታደራዊ ኪላ ይኮንኩን ግን ክንደይ ፈንጂየን ዘድልያካ ነቲ መንገዲ ንምፍታሕ ሰራዊት ኣይኮነ ዘድልየካ ኣብ ገለ ቦታ ፈንጂ ጌርካ ነቲ ፅርግያ ብትንትን ምባል እዩ
ስለዚህ አሜን እዚ ክሳዕ ክንዱ ሮኬት ሳይንስ ከሆነ አይክልኒ ምክንያቱ ኣብ ቃልዕ ቦታ ዘሎ እዩ ነዊሕ ኪሎሜትራት ኣብ ክከላኸሉ ከም ዘይክል ፈልጥዮም ኣብ ውሽጢ ኢትዮጵያ ማዕፀላ እዩ ዘሎ ተጋሩ እውን እኳ ኣብቲ ግዜ ኩናት ክበትክዋ ፈቲኖም ነይሮም ሳላ ሻዕብያ ይድሒኑ እዩ ዝበሃል ስለዚ እታ ኩነታት ናበይ ገፃ ክትከይድ ከም ትኽእል ብተደጋጋሚ ይንገረሎ እሱ ግን ነታ ኩነታት ክሰምዓ ድያ ይሰምዓን ኩናት ይመፀና ኣሎ ናበሉ ግን ዝዛረቡ ዘለውን ዝፍክሩ ዘለውን ከዓ ንሳቶም እዮም ንቐፅል along Ethiopia border. የኢትዮጵያ መንግስት እንደገለጸው ከሆነ መንግስት በፍጹም የውጊያ መሻት የለንም ለብዙ ሀገራትም ተናግረናል ብለዋል ጠቅላይ ሚኒስትር አብይ አህመድ። ግጣም አልተቀመጠችም ብዙ ቦታዎች ላይ እንቅስቃሴ ጀምራለች። የሻዕቢያ መንግስት የቀይ ባህር ጉዳይ በመነሳቱ ደንግጧል። እንዲሁም ዝደንገፀ ይብሉ ገለ ይብሉ ከም ትሪእዎም ዘለኹም ብኩሉ መንገዲ ግን ናብ እቲ ፍርህናቶም ናብ ሓደ ሰብ ዘተኮረ ምዃኑ በዚ ስምዑ። በእስር ቤት ውስጥ ነው ያለው። ምንም አይነት ኢንፍራስትራክቸር የለውም፣ ምንም አይነት ሰርቪስ ፋሲሊቲ የለውም፣ ምንም አይነት ከዓለም ጋር ተገልሏል። በቃ ብቻቸው ቁጭ ብለው ነው ያሉት። ይሄ ያደረገ ያለው አሁን የመራ ያለው ስርዓት በአምባገነን ኢሳያስ አፈወርቂ የተመራ ያለው ናቸው እንደዚህ ያደረጉት ያለው። ለምን ሰላም ከተፈ እጂ ድሕሪ ክንደይ ዓመታት ናይ ኤርትራ ህዝቢ ዲሞክራሲ ከም ዘይብሉ ፍትሒ ከም ዘይብሉ ወይ ገለመለ ከም ዘይብሉ ወይ ከም ዘድልዮ ዘሎ ገለ ጌርካ ዝዝረብ ዘሎ ከም ኣጀንዳ መፅኡ ኣሎ እዚ ኸ እንታይ እዩ ኩሉ ዓይነት ዘመቻ ናይ ኩናት እዮም ገይሮም ዘለዉ ህዝቢ ኤርትራ እንታይ የድልዮ በዓል ይፈልጥ ደሊስ ናይ መወዳእታ ህዝቢ ኤርትራ ፅቡቕ ነገር ካባኹም ክመፅእ ይፅበሕ ናይ መወዳእታ ስለዚ እዚ ንስኹም ትብልዎ ዘለኹም ንማንም ኤርትራዊ ከሽክዕ ይብልኒ እንታይ ክትበልዑ ደሊኹም ከም ዘለኹም እንታይ ክትገብሩና ደሊኹም ከም ዘለኹም ንፈልጥ ኢና ዘድልየና ድማ በዓልና ኣለና እዩ ካባኻትኩም ዝመፅእ ሓልዮት እንታይ ምዃኑ መርዚ ምዃኑ ፅቡቅ ጌሩ ዝፈልጥ ህዝቢ ኤርትራ ቀፅሉ ወገን እቲ ናትኩም ሕሱር ዝኾነ ፕሮፓጋንዳ እና ድማ ንህዝብና ገምጢልና ምንባር ገምጢልና ነቲ ትክክለኛ መልእኽቲ ንህዝብና መንጋሪ ስራሕና ምክንያቱ እዚ ሳክት ናብ ካልእ ህዝቢ ከይዱ ድንጋፆ ዘለዎ ወይ እውን ሓልዮ ዘለዎ ንህዝቢ ኤርትራ ከርብሕ ዝኽእሉ ስኻትኩም እንታይ ምዃኑ ኣጀንዳኹም ንፁር እዩ ዘሎ ንዓና ጥፊኹም ብዋጋና ነታ ዓድና ክሸጡ ኢኹም ካብ በርከተ ልምዕዎ ኣይኮንኩም ምክንያቱ ዝለምዕ ዓዲ መድዩ ኢለኩም ኣብ ዓድኹም ፎከስ ገይርኩም ክሰርሑ ምኻልኩም ነይርኩም ግን ነቲ ወደባት ባሕርናትና ወሲድኩም ክሸጥዎ ምክንያቱ ዕዳን ዕንዲዳን ሒዙ ስለ ዘሎ ንዑ ሸይጡመይ ብመኽፈሊ ክጥቀመሉ ስለ ዝኽእል ጥራይ ስለዚ ኩሉ እቲ ንሪኦ ዘለና ኩነታት ንሳቶም ዘለዎም ፀገም ናባና ከፀጉዑ ንሕና ድማ ነቲ ትክክለኛ ምስሊ ከነውፅእ ክንፍትን ኢና ተሰላልፋ ዝነፀረ ይመስል እናተይ ዝነፀረ ማለተይ ሲ ትግራይ አምሓራ ኤርትራ አልቡርሃን ግብፂ ስዑዲ ወዘተረፈ ብሓደ ገፅ ይመስል ኣርጋዕሪ ዝነፀረ ማለት እዩ እዚ ገፅ ከዓ ናይ ኣብይ ኣሕመድ ኢትዮጵያን ኤምሬትስን ምናልባት እስራኤል እውን እንተልየን ማለት እዩ ናይ ኤምሬትስ ግልፂ እዩ ከምታት ዓይነት ይመስል እና ኣርኤስኤፍ ሓዊስካ ማለት እዩ ናቱ ናፍቲ ናይ መወዳእታ ግጥም ዳርጋ ኣውድሮ ዘለና ይመስል ብናተይ ገምገም ናይ ምቹው ኩነታት ንኣብነት ኣዲስ ኣበባ ናይ ኣርኤስኤፍ ሓይልታት ብሱዳን ፅቡቕ መጥቃዕቲ ድሕሪ ፈፂሞም ካብ ሱዳን ሓሊፎም እውን ናብ ኤርትራ ናብ ትግራይን እውን ብስትራቴጂክ ድሮን ብግዛዕ እንድሕር ሓሊፎም ንሳ እውን 4 ኪሎ እውን ዝኾነ ነገር ክትገብር ትሓልም ትኸውን ኣብዚ እውን ከምቲ ንሳ ትብሎ ኦፕሬሽን ዲያ ክትገብር ግዛዕ ዳ ክትገብር ከምኡ ክትሓልም ትኽእል እያ እዚ ሓደ ገፅ ተስፋ ማለት እዩ ዘውዙን ካሊእ ብሎክ ዓንቶ ዝበልኩ ናይ ሰሜን ብሎክ ከዓ ዓርሱ ዝኽእል ካሊእ ብሎክ ማለት እዩ ብሓፈሻ ኢና ንብል ዘለና ጥቕልሉ ክንዛረብ ከለና ግን ክረአ ከሎ ዘዋግዕካስ ትከውዝና እቲ ሞቲቭ እንድዩ ትከውዝ ናይ ኣብይን እታ ወንበር እዩ እታ ወንበር እንተሰፊሓ ተመውጥኦ ዘለዉ እቶም ኣብቲ ስልጣን ዘለዉ ተጠቀምቲ ክኾን ከም ዝኽእል እየ ዝርዳእ ምናልባት ኣብዚ ዝግበር ዘሎ ምትሕብባራት የስገድና እዩ ዝብል ናይ ዓዲ 4 ህዝቢ ክህሊ ይኽእል
ንሱን መፍትሕ ይግበሮ ለኩም ዘሎ የዝርዳእና ማለት እዩ ከምኡ ከም ህዝቢ ታርጌት ዝገብር ከም ዘይኮነ ማለት እዩ ብዙ ገጽ ዘሎ ግን ግብፂ ሲሪየስ ኾነ ናይ ህልውና ጉዳይ ማይ ኣለዋ ሲሪየስ እዩ አጀንዳ ንባዕላ ማለት እዩ አል ቡርሃን ሲሪየስ እዩ ጉዳይ ናይ ማን ቃለስ እዩ ኤርትራ ስለ ባሕሪ ዝነበረ ናይ 4 ኪሎ ባህጊ እዚ ኤርትራ ብምልእታ ክምልሳ እዩ ዝብል ስለ ዝኾነ ካብ ናይ ህልውና እዩ ዝገደደ ናይ ህልውና እዩ ናይ ኤርትራ ከዓ ማለት እዩ ናትና ምንም ዘረባ ይውሉ ናይ ትግራይ ማለት እዩ ምስ ኣምሓራ እውን ኦልሬዲ ዝተቆራረፀ ነገር እዩ እቲ 4 ኪሎ ዘሎ ናይ ኣምሓራ ኣሰላልፋ ማለት እዩ እና እዞም ሓይልታት እዚኣቶም ተሞቲፎም ካብ ልቢኦም ከቃለሱ እዩ ማሕበራዊ መሰረት ከዓ ኣለዎ ኤግዛክትሊ ዘረባ ከምዛ ትሪእዎ ዘለኹም እዮም እቲ ነገር ብፅቡቅ ክዳን ኣመነ እዩ ሓደ ካብቶም ፖለቲከኛታት ናይ ትግራይ ኣብዚ እዋን እዚ ነቲ ኩነታት ትክክል ክርድኦ ጀሚሩ ዘሎ እዩ እንታይ ንርኢ ዘለና እቲ ኣላየንስስ ወይ እውን እቲ ኣሰላልፋ እንታይ ከም ዝመስል ብዝሕን ቁፅርን ጥራይ ዘይኮነ እቲ ብሰሜን ዘሎ ኣሰላልፋ ናይ ህላዌ ናይ ዕላማ ናይ መትከል ምትእስሳር ኣለዎ ምክንያቱ ኤርትራን ኢትዮጵያ ክትወሪ ኢላ ይኮን ክትዋጋእ ክወራ ክድምስሳ ንልውላውነታ ንህላውያን ከጥፊ ኢሉ ዝመፅእ ዘሎ ሓይሊ ንዑ ክትምክት ኢላ ትዋጋእ ትግራይ ከምኡ ናይ ህላዌ ሕቶ ይመፅና ዘሎ ናይ ህላዌ ቃልሲ ድማ ኢና ነካይድ ዘለና ባህልቲ ኣምሓራ ሚእቲ ካብ ሚእቲ ናይ ህላዌና ኩናት ኢና ነካይድ ዘለና አልቡርሃንን ሱዳንን ህዝቢ ሱዳን ሰራዊት ሱዳንን ሙሉእ ብሙሉእ ንህላዌኦም እዮም ዝቃለሱ ዘሎ ግብፂ ድማ ጉዳይ ናይ ኒል ናይ ህላዌ ሕቶ ይንዖም ኣብ ቀይ ባሕር ዝብል ዘሎ ኣቢ ድማ ተወሳኺ ነቲ ናይ ዘይህላዌ ሕቶ ዘለዎም ፀገም ዝገደደ ዝገብሮ እዩ ስለዚ እቲ ብሰሜን ዘሎ ህዝቢ ቁፅሪ ድዩ ሓይሉ ድዩ ገለ ዘይኮነ እቲ ክገብሮ ዝኽእል ቃልሲ ኣዝዩ ሓያል ይኸውን ናይ ኤርትራ ጥራይ በይኑ ኣዝዩ ሓያል ዕላማን ምክንያትን ኣለዎ ነቲ ቃልሲ ብግምጣል ኣቢ there is no any reason ንዕንደራ ንሸብዳዕዳዕ ንፅጋብ ስልጣንካ ኩርስኻ ንምንዋሕ ኩርስኻ እኮ ናብ ኤርትራ ከይወረድካ እውን ክትገብሮ ትኽእል ኢኻ ግን anyway እቲ ኩነታት ከመይ ከም ዝኾነ ካበይ ከም ዝብገስ ንምርዱ ኣገዳሲ መስለኒ الحر حق المستلم حيش كم بولبيا تمارس تمرين بيزح بزاد يسلم بزغنا تعلمات لا يركوني تبي እስሪ ወደለኹም ለንከነ መጪ ማዓት ዝነስነስ ዘሎ እስከ ስምዕዎ ንሽተይ ብዙ ዕንዲ ተዛሪቡ ዘሎ ሓንቲ ክፋል ትራክ ንሰምዕ ግን ተሓይሉ እንደልዮም ተሓይሉ ድማ ከም ጎሳን ሓይሉ ይኾነ ከም ፅምብላሌ حي زعتو وتحرز قالت كنا المكلاكيا يقولكم تبين حتى موتنا المكلاكيا نسب حرام نسبنا عيتنا مسدعنا وصلت كان كفاته حزون عاد تعاوتنا تمها كتحاتت هذا هنا ناي المكلاكيا انا ما تنسوات من فلدي بينهم غير خلنا ساعات وركبنا بينهم ساعتها كان هنا في الفلدي حي توقع لي ناي ماتي حرام قال من قد يقول لنا قصدي تدرينيا تزاراوي يتأثر لهم وين قنعنا تقراي ناي مدحان بالزلو زقري اذا ابرد كشنا قال الخوص لازم انا مشان اللي ما هو يقول مرة تمسك غدي خان السيد لي كنت راس ما بسا كوي خد الله لي حبس كون زونه يفلت سلازي كنسرح انه بدل خالي اجندا كلو فتين فلا له خال أجمع طرح كونس أو أجنس ما طرح يلس وما في تريت مزحلي كون أي دوريان أي بلون أنا سي እጅንታይ ዝብል ዘሎ እዚ ነቲ ፕሮፓጋንዳ ንክነዚ ሒሉ እንዲመፅ ዘሎ ፃጥቃን ፈቲኑ ነይሩ ዝተወሰነ ቶም ካልኦቱን በብወገኖም ይፍትኑ ኣለው እታ ደሞዝ ብኸመይ ተኣቱ እጅንታይ ዝብል ዘሎ ሰራዊት ናይ ኤርትራ ሓያል ከም ዘይኮነ ክእምን እዩ ዝፍትን ዘሎ ይነውዝ ቬሪ ዌል መጀመርያ እቶም ንሱ ኣብቲ ኩናት ተዋሳኢ እንዲ ነይሩ ኣብ ትዊተር መፅሓፊ ነይሩ ኣጀንዳ ናቶም በርግን ባርክ መርሕ ኢለ ኣይኮነን ኣትዩ ነይሩ ነዛ ነፍሱ ብሰላም ከይዱ ናብታ ቦታ ክምፅእ ተኽኢሉ እሱ ቃልሲ ናቱ ነይሩ እቶም ነቲ ኩናት ዝመርሑ ዝነበሩ መን እዩ ኩናት ዝኽእል መን ዘይክእል ንሶም እዮም ዝፈልጡ ሓደ ካልኣይ ናይ ኤርትራ ሰራዊት እንታይ ዝገብር ኢሉ መከላከልያ ንሕና ምስተኮሳተርና ኣብታ ኣጋ ምውዳእ ታንክታቱ ሒዙ ዝመፅእ ነቲ ዓወት ድማ ዝድረራ ሻዕብያ ይብል ኣሎ ኣይተረድኦን ኣሎ ኩናት ከመይ ምዃኑ ኣይተረድኦን ሻዕብያ ብስትራቴጂ ዝዋጋ ብቁፅሪ ይኮነ ዝዋጋእካ ኣበይ ናይ ቦታ የዳኽመካ ኣበይ ይክሓንቀካ ኣበይ ዝዕወተልካ ይፈልጥ እዩ ድሕሪ መጋበርያ ረኺቡ ዳ እቲ መከላከልያ ዝበሃል ህዝቢ ንሃገሩ እዩ ዝቃለስ ነይሩ ኤርትራ እንታይ ክትገብር ኣብ ግንባር መፅያ ትዋጋእካ
ከተሰልጥነ እኮ ያብለ ሚንዎ ነይሩ እምበር ክዋግኦ እኮ ኣይኮነን ለሚንዎ ነይሩ ስለዚ ሻዕብያ ኣበይ ኮይኑ ክዋጋ ከም ዝኽእል ይምህሮ ነይሩ ኣብቲ ዝኾነ ኮይኑ ተዋጊኡ ነታ ክገብራ ዝኽእል ምስ ገበረ ድማ ሻዕብያ ነቲ ዝድለ ነገር ይፍፅም ማለት እዩ ወዲ ናይ ስትራቴጂ ነይሩ በዚ ኮይኑ በቲ እዚ እንድሕር ኮይኑ እቲ ናይ መወዳእታ ጥይት ናይ ኣብይ ኣሕመድ ክከላኸለሉ ኢሉ ዝመፀ መሊሱ ነቲ ናይ ሰሜን ህዝቢ እምናዓረ ኮይኑ ነቲ ፅምዶ መሊሱ ከም ዝሕይል ዝገብር ዳ እምበር ብፍፁም ካልእ ነገር ክፈጥር ዝኽእል ከም ዘይኮነ ኢና ንርኢ ዘለና ስለዚ ኣጋይ ኣብ መወዳእታ ኣብ ትግራይ ዘሎ ኩነታት እዚ ዳርጋ ንተጋሩ ብፍላይ ነቲ ህወሓት ዝበሃል ኮምፕሊትሊ ዘዋርድ ፕሮፓጋንዳ ንክገብር ይመፅኡ ዘሎ I don't know እንታይ ዓይነት ዕላሙ ናይ መወዳእታ ዕላማ ናቱ እንታይ እዩ እንታይ ዓይነት ፅልኢ ኣብ ንሓትሕዶም ዘለዎም ክርዳእኒ ይክእል እዩ እዚኣቶም ንሓትሕዶም ክንዲዚ ዝፃልኡሲ ናይ ኤርትራ እንታይ ክገብርዋ ይኽእል ከማ ንምግማቱ ከቢድ እዩ እዚ ትማሊ ኣብ በረኻታት ናይ ትግራይ ቃላስ ኣለኹ ባህላይ ነይሩ ትማሊ ምሱ ኣብ ፀሓይን ቁሪ ምሱ ዝነበሩ እዩ ከጥፍእ ክንዲዚ ሓሪኑ ዝኸይ ዘሎ ፃጥቃን ናቱ ድማ ዝገረደ እጂ እቲ ንሪኦ ዘለና ኩነታት ናይ ብሓቂ መስደመም እንዲሁ ግን ነቲ መስደመም ከዓ ክንሪኦን ክንሰምዖን ኣለና ኣብዚ ሕጂ ኣብ መወዳእታ ኣብይ ክልተ ግዜ ንባይቶ ሃገሩ ብዛዕባ ቀይሕ ባሕሪ ዳርጋ ሰፊሕ ሰዓታት ዝወሰደ ዘረባ ዛሪቡ ነይሩ እሞ እንታይ እዩ በቲ ሓደ ሸነኽ ኣሜሪካን ምዕራብን ሓጉዙና ዕረቁና ንሕና ብሰላም ብዘተ ኢና ንደሊ ንኩሎም በፂሕና ያሚና ይብል በቲ ሓደ ሸነኽ ከዓ እንድሕር ጀሚርና ኣውያት ምስ መፀ ርድኡና ዝበሃል ኣይሰርሕን እዩ ሽዑ ዝረዲእ የለን ዝብል እንታይ ኢና ክንፅበብ ዝቐረበ እዋን ምናልባት ናይ ባሕሪ ጥራሕ ተዛሪብና እምበር ኣብቲ ባይቶ ካብኡ ሓሊፉ እውን ናይ መንግስቲ ኤርትራ ኣብ ውሽጢ ኢትዮጵያ ዝግበር ዘሎ ምትእትታዋት ጠቒሱ እዩ ካብኡ ሰለስተ ነጥብታት ክጥቀስ ይከኣል ሓደ ኤርትራ ንናይ ኢትዮጵያ ሓይልታት ተዕጥቕ ኣላ ወይ ከዓ ናይ ኢትዮጵያ ሰላም ትዘርጋላ ዝብል እዩ እቲ ካልኣይ ከዓ ኤርትራ ኣብ ዘይሕጋዊ ሸርፊ ትሳተፋላ ዝብል እዩ ሕጂ ቁጠባዊ ዕግርግር ትፈጥር ኣላ ንምባል ካልኣይ ሳልሳይ ከዓ ኤርትራ ምንጭ ስደተኛታት ትኸውን ኣላ ይብል ማለት እዩ ሕጂ እቲ ሓደ ኣህጉራዊ እዩ እቲ ናይ ባሕሪ ሕቶ ክረአ ከሎ እንድሕር ካብ ሕጊ ወፃኢ ብሓይሊ ክትገብሮ ኮንካ ኣህጉራዊ ሕጊ ኢኻ ክትክተል እዚ ግን ኤርትራ ቀጥታዊ ምትእትታው ትገብር ኣላ ኣብ ውሽጣዊ ጉዳያትና ኣብ ውሽጢ ዘለና ናትና ሰላም ስለ ትዘርግ ዘላ ናትና ናይ ውሽጥና ናይ ሃገርና ርግኣትን ሰላምን ክንረጋግፅ ክንከላኸል መሰል ኣለና ናብ ዝብል እዩ ዝኸይድ ዘሎ ካብኡ ሓሊፉ እንታይ ይብል ኤርትራስ ሃገር ኩኑ ኢና ንብለኩም ዘለና ብፍላይ ነቲ ቁጠባ ናይ ሸርፊ ኣመልኪቱ ክዛረብ ከሎ ነቲ ናይ ኮንትሮባንዳ ምትእትታው ሃገር ኩኑ ካብ ክንዲ ኣብቲ ዞባ ዕግርግር ትፈጥሩ ኣብቲ ዞባ ናይ ኮንትሮባንድ ቁጠባ ተካይዱ ሃገር ኩኑ ይብል ንኤርትራ ስለዚ ምሲ ናይ ባሕሪ ናይ ምድላይ ናይ ምስፍሕፋሕ ምድላይ ካብቲ ውሽጢ ስጋኣታት እውን ዝብገስ ኣሎ ማለት እዩ ኤርትራ ንኢትዮጵያ ናይ ውሽጢ ስጋኣት ትፈጥረላ ኣላ ናይ ውሽጢ ሓይልታት ብምዕጣቕ ሰላም ትዘርጋላ ኣብቲ ቁጠባዊ ናብ ዘይሕጋዊ ሸርፊ ተካይዳ ኣላ ከምኡ ስደተኛታት ብምውሓዝ ትረብሸና እዘን ዘረባ ኣብ ቅድሚት ጠቒስና ነርና ዝክርዎ እንተኮይንኩም እንታየን ዝብላ ነቲ ኣጀንዳ ናቱ ድሌት ናቱ ባሕሪ ናይ ኤርትራ ንምግባእ ክኸውን ከሎ ንባሕሪ ኢለው ኩናት ኣውጀ ክብል ስለ ዘይክእል ካልእ ምክንያት ከድልየ እዩ ስለዚ ተን ክጥቃሳ ዝፀንሓ ኣብቲ ፓርላማ ደይ መደይ ኢሉ ዝተጠቀመለን ታክቲክ እየን ኩናት ንኽእውጅ ሌጂቲመስ ወይ እውን ቁሩብ ትለይ ተቐባልነት ከም ዝህልዎ ክገብርኦ ዝኽእለ ንቁጠባና ይርብሸና ኣለው ኣብ ውሽጣዊ ኩነታትና ትዋሳኣላ ምስናትና ዕጡቃት ጉጅለታት ትሰርሓላ ዝብል እዚ ንኩናት ንክውጅ ክጠቕሞ ዝኽእል ኣርስታት እዩ ዝእክብ ዘሎ ንዑ ድማ እዩ ዝሕብር ዘሎ ስለዚ ነቲ ኩናት ብናይ መንገዲ ከጀምሮ ከም ዝደሊ ዘሎ ዳንኤል እውን ብወገኑ ነዚ ኩነታት እዚ ተዛሪብሉ ነይሩ 2 years, Ethiopia's Prime Minister Abiy Ahmed have been making very strong remarks about his country's need to access the Red Sea, and to be specific about the port of Asab, the Eritrean port of Asab, which is by the Red Sea. Now, if you look at the trend for the last couple of years, the way he's been communicating, there's been a lot of mixed messages, double talks, and it's intentional. And to mention a few, what he says to his home audience in Amharic versus what is released to the international community, there's a double talk there.
literally what he says in Amharic versus English. More importantly, his message about, on one hand, he talks about diplomacy and peace, while in the same breath, the same speech, he would talk about war and the threat of war. ስለዚህ ዳኒ ለግዜ እንደ ደመስግኖ እንዳኒ አነ በሐቅ ጽቡቅ ስራሕ በእንግሊሽ ገይርዋታ ቪዲዮ ህዝብና ግን ብዙ አይድግፍን ኮይን ነበር እዛ ቪዲዮ ንውሕ ዝበለት ያ ዩቲዩብ ፕሊዝ ሓግዝዎ እንታይ ዝብል ዘሎ አቢ ዝጻወተሉ ዘሎ ድዋ ጆክ ወይ ካ ዳብል ቶክ ዝብል ዘሎ በአማርኛ ክዛረብ ከሎ ዲቅ ዝበለና ኩናትን ወረ ኩናትን ኮወርር ከም ዘሊ በኃይል ክጥቀም ከም ዝኽእል ኃይል ከም ዘሎ ጋዛ ክገብር ከም ዘሊ ገለ ክዛረብ ከሎ በእንግሊሽ ኮን ክትርጉሞ ከለው ድማ ወይ ውን ኣብቲ ዘረባ ሕውስ አቢሉ እንትኾነ بسلاماو منجدي بدبلوماسياو منجدي نابله دما قرت لي كتواوي يزفتن سلازي بفلاي دما بانجليش كوصو خلو ني بدبلوماسياو منجدي بشركنتاو منجدي كم زديو زلو غيروم كقربو وينا نرزالنا برغص زترغوم كالو تغرات ዲፕሎማት የብሎምን ወይ ተርጓምና የማርኛ የብሎም ክንብል አይነኸልና ግን እቲ ጾታ ኤክስፖዝ ምግባር ድማ ናትና ስራሕ ስለዝኾነ ከም ዝትሪዎ ዘለኹም ዳን ድማ አገዳሲ እዮ ይዝገብር ዘሎ ያለና ሓግዞ ወላ እንተ ደይ ሰማዕኩም ላይ ግበርዎ እቲ ትዕሶታ ድማ ሼራ ምግባር ድማ ከንሐግዝ ክንከላለና ብፍላይ በእንግሊሽ ዝግበር አርጊውመንትስ አገዳስቲዮም ከሆኑ ኣብዚውን ሓንቲ ቪዲዮ ወጽያ ነራ አነ ኣብ ኤክስፖዝ ገራ ነራ ዚያስከ international community. Thank you. Let me to debate in front of you in behalf of my country, the free and independent with its seaports, Eritrea. I am here today to stress the need and wants of Ethiopian to have a sovereign port access. There is one problem with that uninformed statement. Where are you going to get your sovereign port access? ኣብዚያ ታ ዲቤት ብቕቲ ኮይና ተሰርሐት እንድያ ኣብ ኤክስፖስ ገይረ ያለዎ ሼር ግበርዋ እንታይ ዝብሎ ዘሎ ንሕና ሉላዊ ኣብ ደገ ባሕሪ እንደልለና ምስ በሎም ካበይ ኣብፂኻ ክትረኽቦ ሉላዊ ባሕሪ ቀዳሚ ነገር እቲ ሓሳብ ናትካ ንባዕሉ እውን ትክክለኛ ሓበሬታ ዘይብሉ ዝንቡዕ ዘረባ እዩ እናበለ ዝምልሰሉ ዘሎ ዲቤት ማለት እዩ እዚ እተን ኣብ ዝጥቀመለን ስነ መግወት ቨሪ ስሙዝ ብዝኾነ ትክክለኛ ሕጋዊ መንገዲ መልሲ ይወሃብ For the TPLF handed it over in 1993, it used to be ours. Here is a history lesson for you. You officially lost access to our ports in 1991, not 1993, as you alluded to. Why 1993 was the year we put the final nail on urbanization coffin through referendum. There are no እንታይ ዝብለ ዘሎ ቅድሚ ህወሓት ኣብ 99 ሰለስተን ዲ ወላገለ ህወሓት ቅድሚ ነቲ ወደባት ንዓኹም መሃቡ ወደብ ነይርና ንሕና ይብላሎ ኖ መጀመርያ 91 ብቃልስና ኢና ናጽነትና ረኺብና ኣብ ደገ ባሕሪ ድማ ናትና እዩ ኣብ 93 ግን ብሪፈረንደም ጌርና ኢና ሓንሳብና ዓዋሩ ነቲ ምዕራፍ ዓጺና ይብለሎ ታድሕሪያ ዘላ ግን መራያ ተሰቐንብ ዝስምዑ There are no documents showing Ethiopia agreeing to the secession of Eritrea, but mainly the Assab port. You are truly a buffoon. How can you have documents for something that was never yours to begin with? ኣብዚያ ጽቡቕ መልሲ እንታይ ይብላሎ ዝኾነ ዶኩመንት ኣብ ካቢነ ይኹን ኣብ ገለመለ ክረክብ ኣይከኣልኩን ብኸመይ መንገዲ ኣብ ደገ ባሕሪ ኤርትራ ክትግንፀል ከላ ይድብል ክትግንፀል ከላ ኤርትራ ነቲ ባሕሪ ብፍላይ ድማ ንዓሰብ ከም ዝወሰደቶ ኢልወሲ መጀመርያ ክሳዕ ክንደይ ባዶ ምዃንካ ንና ፈሊጥና ዘለና ሰሪዕካ ወሲድካዮ ንዝነበርካ ኤርትራ ንብረታ ክትመልስ ከላ ናይ ምንታይ ኤቪደንስ ኢኻ ክትረኽበሉ ደሊኻ ሰሪዕካ ሒዝካያ ነርካ ኤርትራ ድማ ንብረታ ማሊሳ ናይ ዝግባኣ ናጽነትን ልውላውነትን ድማ ኣረጋጊፃ ስለዚ ናይ ምንታይ ኢኻ ተሓቲ ዘለኻ ናይ ሰረቕካዮ ጭብጥት ኢኻ ትደሊ ዘለኻ እዩ ዝብሎ ዘሎ Ethiopian cabinet or parliament should have signed off and the Ethiopian people participate on the referendum to separate Eritrea in 1990. It's unfortunate I am standing here debating you. First, the referendum, which was witnessed by you and African Union, was held in 1993. Why do you think Ethiopians should participate on Eritrea's referendum or have the right to sign anything? No. It was the ከምዛ ትሪእዋ እዮም ብዛዕባ ሬፈረንደም ክዛረብ ከሎ ድማ ሬፈረንደም ንኤርትራውያን ዝምልከት እምበር ንዓኻ ዝምልከት ከም ዘይኮነ ክርዳእካ ይግባእ ነይሩ ህዝቢ ኤርትራ መሰል ናይ ርእሰ ውሳነ ነይርዎም ህዝቢ ኤርትራ ድማ ሬፈረንደም ኣካይዱ ኣብ 93 እወን ናጽነት ንሕና ልኡላዊት ሃገር ክንከውን ደሊና ክብል ከሎ ናትኩም ምረቓ ናትኩም ፌርማ ናትኩም ድጋፍ ኣየድልዮም እዩ ነይሩ ከም ካልኦት ሃገራት ዓለም ኣፍልጦ ናይ ኤርትራ መሃብ ሰናይ ጉርብትና ስለ ዝኾነ እምበር ንስኻትኩም ስለ ዘይሃብኩም ናይ ኤርትራ ልኡላውነት ጠጠው ብል ነይሩ ማለት ኣይኮነን ስለዚ እዚ ነገር እዚ ምሳኻ ኣብ ዲቤት ምምፃእ ከማ ንባዕሉ ይሕመንሎ ናበለይ ዝዓፅዋ ዝኾነ it's a very very funny ብፅቡቕ ዝኾነ መንገዲ ዝተገበረት ያ ነይራ እዛ ቪድዮ ድማ ሼር ገብርዋ ኣለዉ ክትሪእዋ አሰብ ሲሄድ የአሰብ ከተማ ቅድም ብያቸዋለሁ ኢትዮጵያ ውስጥ ቤት ችግር አለ 1.5 ሚሊዮን ቤት መገንባት አለብን ብያቸዋለሁ አሰብ ሲሄድ ቤት አለ በር አለ ሰው የለም ይሄ እውነተኛ ታሪክ
ይህንን ከተማ መልሰን ህይወት እንስጠው። ስራ ነው ህይወት እናመጣለን። ሚሊዮን % እርግጠኛ ነኝ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም አትኖርም። ከምዛ ትሪዋ ዘለኹም ነዛ ቪድዮ ብብዝሕዮም ሼር ዝገብርዋ ዘለዉ ሓሳብ ኣብ ዝኸድ ኩሉ ግዜ ገዛውቲ ተሰሪሑ ኣብ ገዛውቲ ሰብ ዘይብሉ ገዛውቲ ይርኢ ነይረ ንሕና ድማ ኣብዚ ገዛ ኣብዚ ኢትዮጵያ ናይ ገዛ ፀገም ኣጋጢመና ኣሎ ይብል ነይሩ ክተሓሓዘ ይግብኦ ዘተሓሓዝ ፈፂምካ መትሓዚ ዘይብሉ መራሒና ንርኢ ዘለና ነዚ ናይ ዓሰብ ስእልታት ድማ ብዙሕ ግዜ እዮም ዝጥቀምሉ ሓደ በቲ ባህጊ ናይቲ ህዝቢ ስምዒት ናይቲ ህዝቢ ንምትንኻፍ ካልኣይ ድማ ብርግፅ ፕሮቮኬሽን እዩ ልብላዊ መሬት ናይ ካልእ ሃገር ተጠቒምካ ከምዚ ምግባር ንባዕሉ ንሓዋሩ እንታይ ዓይነት ጉርብትና ክንገብር ከም ንኽእል መተንብሂ ክኾነና ይኽእል ከም ኤርትራውያን ግን ኣስተውዒልና ክንርዮ ዘለና እዩ ሚልዮን ኢና ንምንታይ ንመን ከተፈራርሃሉ ድሮናት ኣምፂና ኣለና ድሮናት ኣምፂኻ ከይድካ እንቁር ተብል ነዚ ትዕኑ ነዚ ትቐትል ኣብ መወዳእታ ከዓ ኩሉ ነገር ክትውድኦ ትኽእል ኢኻ ካብዚ ዝኸፍዕ ሸልነት ኣሎ ሚሳይላት ኣለና 3500 ኪሎ ሜትር ዝኸይድ ሚሳይላት ኣለና ታንክታት ኣለና መዳፍዕ ኣምፂና ኣለና ዝን ገርና መዓልቲ ዝጓረድ ዘሎ ካብ ዓይኒ ሰብ ተሰወረ ኣይኮነን ነዝን ከምዚ ንሒዝና ብዓሰብ ክንሕዝ ኢና በዚ ተጠው ኢና ብጋሽ ባርካ ከምዚ ክንገብር ኢና ብሱዳን ኣቲና ከምዚ ንገብር ኢና ኣእምሮ ዘለዎ ሰብ ከምዚ ክሓስብ ብሓፈሻ ትመልሲ እዚ ዝመስል ግን ናይ ብሓቂ ኩነታት ግን ቁሩብ ኣተሓሳሳቢ ኩነታት እዩ ዘሎ ሕጂ ናብቲ ካልእ ርእሲ ክሰግር መጀመርያ ግን በዚያ ክጅምር ከምዛ እትሪእዎ ዘለኹም ቢኒ ኣብ ሲንጋፖር ሓደ ኣገዳሲ ውድድር ይካየድ ነይሩ ቢኒ ድማ ከም እትሪእዎ ዘለኹም ኣገዳሲ ውድድር ኣካይዱ መበል ካልኣይ ኮይኑ ከም ዝኣተወ ኢና ንርኢ ዘለና ቤላ ቢኒ ገና እታ ጋንታ ከምኡውን ቢኒ ክለቡን ኣበይ ምዃኑ ኣይተፈልጠን ግን ከምዚ እትሪእዎ ዘለኹም በቲ በዓል ግዜ ኮይኑ ዘሎ ጆናታን ሚላኒ ተቐዲሙ መበል ካልኣይ ኮይኑ ኣትዩ which is really brilliant ናይ ብሓቂ ዘሕጉስ እዩ እንኳ ሓጎሰካ ቢኒ ምናልባት እዛ 2024 ብዙሕ ኣይ መባልዕቲ ይኮነትን ኣላ ነታ ፖዲየም ክረኽባ ይከኣለን ኣሎ ግን ኢትስ ጉድ ንቐፅል ናብቲ ግብረ እከይ ድማ ክንሰግር ኣብዚ ብዙሕ ዓይነት ፈተናታት እዩ ዘጋጥም ዘሎ እዚኣ ኣብ ኩርንጥቑም ሓዝዋ ኣነ ኣስላማየ ግን ሓዝዋ ከማይ ግልፂ ዝነግረካ የለን ኣብ ጥፍኣትኩም ዝሕጎስ ኣስላማይ ንዓኹም ከጥፍእ ምስ ትግራይ ክትቃተሉ ሓደ ትግርኛ ምስ ትግራይ ክትቃተሉ ኩላ ደንበ ተቃውሞ እስላም ምስ እስያስ ኣለና ኢሉ ከባይ ጀሚርካ ማለት ንምንታይ ከምኡ ኢልካ ትግርኛ ብትግርኛ ክጠፍእ ያ ሓዝዋ ትግርኛ ብትግርኛ ክጠፍእ ብኣውራጃ ክባልዕ ክፋጋእ እንከሎ ትግርኛ ዝሕጎስ ቀዳም ነዘሎ ኣስላማይ ትግርኛ ባሕሪ ክጠፍእ እንከሎ ዝሕጎስ ኣስላማይ ኣነ ኣስላማይ ግን ተሓቂ እዚኣ እቲ ሓቂ እዚኣ እዚ ሰብ እዚ ክንደይ ግዜ ፖስት ገብረልኩም እንታይ እዮም ትብልዎ ዓሻ እዩ እዚ ዲኻ ሰብ ቆፂርካ ይብሉ ከምኡ ትብለኒ ዘለኻ እስኻ ንባዕልካ ሰብ ተቆፂርካ ዲኻ ከምኡ ትብል ዘለኻ የክብለካ ዝዘሊ ከምዚ ሰብ እዚ መርዛም ሰብ ርየ ኣለኹን ኣነ ነቲ ሕብረተሰብ ንምብላዕ ኣበይ ቦታ ኣሎ እታ ነቓዕ እናፈለጠ ዝሃርም እዩ ኣስላማይ ሲ እንታይ ረብሓ ስለ ዘለዎ እዩ ኤርትራዊ ክጠፍእ ከሎ ወይ ትግርኛ ክጠፍእ ከሎ ክሕጎስ ብፍላይ ድማ ኣብ ደገ ዘሎ እንታይ ረብሓ ስለ ዘለዎ እዩ እዚ ትሪእዎ ዘለኹም ነቲ ኣብ ውሽጢ ህዝቢ ዘሎ ነቃዕ ተጠቂሙ ሓዊ ክዘርእ ዝፍትን እዩ ኩሉ ግዜ ድማ ከምኣይ ክገብር ዝውዕል ስለምንታይ ናይ ትግርኛ ሓቂ ዝነግር ዘሎ ኮይኑ ዝመፅእ ዘሎ ዝመስለኩም መሲልኩም ትግርኛ ከም ዝሰምዖ ነቲ ናቱ ቪድዮ ከምዚ እንድሕር ኢሉ ጥራይ ከም ዝስማዕ ስለ ዝፈልጥ እዩ ኣቴንሽን በዚ ኣይዝረክብ ሱ ብቁም ነገር ክረክብ ኣይክእልን እዩ ክንዲ ምንታይ ሓደገኛ መንገዲ ሒዙ ከም ዘሎ ሰብ ዝን ክትፈልጡ ኣለኩም ካብዚ ተበጊሶም እዮም ኣብ ዝሓለፈ ዘረኽኹም ከመይ ገይሩ እቲ ነገራት እናተሸናኸረ ይኸይድ ኣሎ ብተደጋጋሚ ክትፈልጥዎ ዘለኩም ንኩሉ ድማ ኣናኣይስና ክንሪኦ የብልናን ዝበልኩኹም ካብዚ ትብገስ እዩ ኩሉ ዝትሕረላ ግን ኣምሰሉ ናታ ካልኦት ዘለው ብሄራት ወላ ሰሙን ሓደ ግዜ ከም ዝወድኹና መክገልፆ ፀኒሐ ደስ ኣይብሎም ይሪኺ ይኺ ትግርኛ ኣሸጊራሃና ዘላ ትግርኛ ኢሉ ዳርጋ ትግርኛ ፃዕዳ ሽጉርቲ ኢልና ማለት ተረዲኪ ኣብ መንጎ መንደሪንስ ትግርኛ ፃዕዳ ሽጉርቲ ትግርኛ ኣምሰሉታት ኢልና እዚኣ ተሓቂ ማለት እዩ ሕጂ እቶም ትግርኛ ኢና ኣሸጊርና ዘለና ንሕና ግን ግዜ ወሲድና እንታይ ይበሃለኹም እንታይ ኢሎም ድኹም ኣነ
ናይ ብሓቂ እቲ ንሪኦ ዘለና ብፍላይ እዚ ሰብ እዚ ከምኡ ድማ ሓደ ክልተ ነቲ ህዝቢ እስላም ኤርትራውን ዘይውክሉ ሓደገኛ መንገዲ ሒዞም ኣለው ንሕና ጠጠው ከነብላ ይከኣልና ምሳይ ስለዘየለ ግን ነቲ ህዝቢ ግን ተጠንቀቕ ክንብለ ኢና ብከምዚኦም ዓይነት ድሑር ኣተሓሳስባ ዘለዎም ሓደጋ ነቲ ሓድነትካ ኣይትእትወሉ ደቂ ኣንስትዮ ክትዕንቅፋ ጠጠው ትብላ ግን ብታንክ ረጊስና ክንሓልፍ ኢና we don't give a fuck ንጓል ኣንስተይቲ ስለዝካታዕ ንዓኽ ረጊፀክ ናይ ሓልፍን ማለት ኣይኮነን you have to understand መጀመርታ ድልዋት ኩና ንሲንግል ክትኮና ድልዋት ኩና ከይወለት ከስጋ 40 50 ወላ ግበራ እንታ ከገብረልክኒ ናይ ዝወለትኪ ና ግድን ክትወልድለክ ግድን ክትመርዓውለክ why do you have to do that and why not why ilk challenge ትገብሪየንሲ ክወልዳን ተደልየንከ why كي ولد كنت خدايل كاب كونفينس تجبريان حبرتسبنا حزب ኤርትራ ደቂ ኣንስትዮ ህዝቢ ሃገር ከዓብቲ ደልየት ኮይንኪ ዋይ ካብ ትኩሉ ዘለና ፀገም ንኸይ ወልዳ ዘተባብዕ ምክንያት ትኾን ኣለኺ ህዝቢ ኤርትራ ክበዝሓልና ኢልና ንጎም ሸትን ኣብ ንምነየሉ ዘለና ዘበን ብፍላይ ድማ ውሽጢ ዓዲ ዘሎ ህዝቢ መሊሱ ክባዝሓልና ውሒትኩም 2 ሚልዮን 3 ሚልዮን ኢሎም ዝፃቡና ዘሎ ፀላትና ንኸይ ወልዳ ነተን ደቂ ኣንስትዮ እተተባብዕ ኣነ እዚ ሓደገኛ ስነ ሓሳብ ጥራይ ዝብሎ مرز زخونه سن حساب نغطل قد واي زنانيت كشوها هيك خيري وصغم بليت كقبلي زنانيت كخيت كا 5 عامات مسكات كا انتي ورقه شلماتنا دبلوم دي خطوسد ولا انتي زنانيت كا مخات ناولت كا خزنت اي تخل كريزي انا حجني شي كله تمرعي سدف قركي تمرعي كمرعو خلوه جن بتعمي عدل جيرا جايز انا سباي كونن انا سباي كنت مرعي انا ملأخي تمرعي بتعمي طعي زخونه سب ودز جهر زخونه حلنا زلوه ገንዘብ زلوه نابرا زلوه خاب طعي سدرا دمص بتعمي طعي كندز طعي رخيبك خلخ ግን ከም ተፋታሕክ ሰሚዕ ኣለኹ ስለዚ ወላ ወዲ ኣምላኽ ዝገር በኣካሉ መጽኢ ተተመርዒካ እንተ ተፋታሕካ ግን ትርጉም የብሉ ብዙሕ ሰብ ዝፋታሕ ጥዑይ ሰብ ስለዘይረኸበ እዩ ጥዑይ ሰብኣይ ጥዑይት ሰበይቲ ወይ እውን ብባህርያት ዝፈላለየካ ፀገም ተጋጢምካ ክትፋታሕ ኩሉ እዚ ፅቡቕ ረኺባ ከለኹ ኢላ ብዙሕ ነገር ገይርለይ ሓለፋ ገይርለይ ናበለት ግን ተፋቲሓ ንኻልኦት ንክፋታሓ ንኸይወልዳንካ ዘተባብዕ መልእኽቲ ትባላ very very sad ዓገበልዋ ነዛ ሓፍትና ብፍላይ ንኤርትራ ሓልየላ ትብል ግን እዚ ዘረባ እዚ ነቲ ሕብረተሰብ ዝጠቅም ኣይኮነን ባይ ዘ ወይ ቪድዮ ኣብ ሶሻል ሚድያ ክዘውር የረኺበዮ ካብ ካልእ ኮንቴክስት ግን እቲ ዘረባ ንባዕሉ ትርጉም ዘለዎ ስለ ዝኾነ ሪያክት ምግባር ኣገዳሲ ነይሩ ናይ ሎማ ርሳብ ዝኽንውዲና ኣብ ካልእ የራኽበና ላይክ ምግባር ሼር ምግባር ናትኩም ርእቶ ካብዚ ናተይ ዝፍለ እንተሎ ድማ ኣብ ርእቶ ኣብ ኮሜንት ሰክሽን ግደፉ ፈለጣት ዘሎ ሰባራበርና ዓነ ኣሕመድ ለምለም ዓደይ ዘይራኣየተሎ ከነትያ ሃብታም ተፈጥሮ ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ ከይበሉ ዓደይ